ምክትል ዳይሬክተር ብሔራዊ ግልጋሎት አክሬዲቴሽን ኢትዮጵያ ወይዘሮ መሰረት ተሰማ ብፍላይ ንግልጋሎት ዜና ኢትዮጵያ ከም ዝገለጾ እቲ ዝተረኸበ ኣፍልጦ ኣብዚ ሃገር ዕቤት ኢኮኖሚ ንምስላጥን ብርኪ ንግዲ ንምድላው ወሳኒ ግደ ኣለዎ ኢለን። ብፍላይ ብርኪ ኣይኤስኦ 9001 ንዘማልኡ ኢንዱስትሪታት ማኒፋክቸሪንግ መረጋገፂ ፅሬት ምህርትን ብቕዓት ንምሃብ ዘኽእል ኣፍልጦ ምዃኑ ገሊፀን። እቲ ትካል ዓለምለኸ ኣፍልጦ ስርዓት ምምሕዳር ፅሬት ሲስተም ሰርቲፊኬሽን ኣይኤስኦ 9001 ከም ዝረኸበ ዝገለጻ እተን ዳይሬክተር ብብርኪ ኣፍሪካ ኮርፖሬሽን ኣክሬዲቴሽን ኣፍሪካ እውን ኣፍልጦ ሂቡና እዩ ኢለን። በሲስተም ሰርቲፊኬሽን ኣይኤስኦ ኣይሲ 170 ብሲስተም ሰርቲፊኬሽን ኣይኤስኦ 17-21-1 ከም ኡ ድማ ኣይኤስኦ 17-21-3 ብሲስተም ማኔጅመንት ፅሬት 9-1 ኣፍልጦ ረኺብና ኣለና። እዚ ኣፍልጦ ዝረኸብናዮ ብብርኪ ኣህጉር ኮርፖሬሽን ኣክሬዲቴሽን ኣፍሪካ እቲ ኣፍልጦ ሂቡና ኣሎ። ብተወሳኺ ብብርኪ ዓለም ድማ ኢንተርናሽናል ፎረም ኣክሬዲቴሽን ኣፍልጦ ሂቡና ኣሎ። እዚ ድማ ከም ሃገር ይኹን ከም ትካል ኣዝዩ ሰፊሕ ዝኾነ ረብሓ እዩ ዘለዎ። እቲ ዝተረኸበ ኣፍልጦ ኢትዮጵያ ኣባል ትካል ንግዲ ዓለም ንምዃን እተካይዶ ፃዕሪ ንኽዕወት ኣብ ምግባር መዳይ ረብሓ ኣለዎ ኢለን። ካብዚ ብተወሳኺ ኣብ ነፃ ዞባዊ ንግዲ ኣፍሪካ ብማኒፋክቸሪንግ ብፅሬት ምህርቲ ሕርሻ ተወዳዳሪ ክትኸውን ሰፊሕ ዕድል ዝህብ እዩ ክብላ ገሊፀን። ብተወሳኺ ብፍተሻ ፅሬት ምህርትታት ሕርሻ ኣብ ቤተ ፈተነ ተፈትሾም ናብ ወፃኢ ድሕሪ ምልኣኾም ኣፍሊቶክሲን ኣለዎም ተባሂሎም ዝምለሱ መዓር፣ በርበረን ካልኦት ምህርትታትን ብኣይኤስኦ ፅሬቶም ተረጋጊፁ ኣፍልጦ ውሽጢ ዓዲ ረኺቦም ንኽልኣኹ ንምግባር ወሳኒ ምዃኑ ኣረዲአን። እዚ ድማ ምህርቲ ሕርሻን ማኒፋክቸሪንግን ኢትዮጵያ ኣብ ኣፍሪካን ብብርኪ ዓለምን ዓብዪ ተቐባልነትን መብፅሒ ዕዳጋን ክረክብ ኣብ ምግባር ናይ ዓርሱ ግደ ከም ዘለዎ ገሊፀን። ጥራቱ የጠበቀ የፍተሻ ላብራቶሪ ካለ ኤክስፖርት የሚደረጉ ፅሬቱ ዝሓለው ቤተ ፈተነ ፍተሻ ተሃልዩ ኤክስፖርት ዝግበሩ ምህርትታት ፅሬቶም ዝሓለው ምዃኖም ዝተረጋገፀ እዩ ዝኸውን። ኣፍላቶክሲን ተባሂሎም ዝምለሱ ምህርትታት መዓርን፣ በርበረን፣ ዝተፈላለዩ ውፅኢታት ፀባን ካልኦትን ፅዕንቶ ኣለዎ እዩ። ቤተ ፈተነና ግና ብኣይኤስኦ 17-25 መሰረት ፅሬቶም ማልኡ እዞም ነገራት እዚኦም ተቐባልነት ከም ዘለዎም ተረጋጊፁ ኤክስፖርት ኣብ ዝግበረሉ ሰዓት እዞም ጉድለታት ከይፍጠሩ ዝሕግዝ እዩ። ስለዚ ከም ዞባ ምብራቅ ኣፍሪካን ከም ዓለም እውን ዓብዪ ረብሓ ዘለዎ ዝስራሕ እዩ ዝኸውን። ክሳብ ሕዚ 104 ንዝኾኑ ዓለም ለኻዊ ትካላት ኣፍልጦ ከም ዝተዋሃበ ዝገለጻ እተን ዳይሬክተር ስርዓት ፅሬት ሓልዮም ዘይተጓዓዙ 36 ትካላት ግልጋሎት ኣፍልጦ ከም ዝተመንጠሉ ተዛሪበን። ኣብ ሚኒስተር ንግድን ዞባዊ ምትእሳርን መተሓባበሪ ባንኪ ዓለም ኣይተወንደሰን ፍስሓ ብወገኖም እቲ ትካል ዝረኸቦ ኣፍልጦ ፅሬት ቀጻሊ ንዝመፅእ ውፅኢት ወሳኒ እዩ ኢሎም። ሕዚ ዝተረኸበ ውፅኢት ዘኹርዕ እንተኾነ እውን በብእዋኑ ምምሕያሽን ምዕባይን ከም ዝግባእ ብምሕባር ቤተ ፈተነ ፍተሻ ኣብ ውሽጢ ዓዲ ክህሉ ከም ዝግባእ ኣመላኺቶም። ገና ካሊብሬሽን ይቀራል። ካሊብሬሽን መሰረት ነው ለሁሉም። ገናም ካሊብሬሽን ይተርፍ እዩ። ካሊብሬሽን መሰረት ኩሉ እዩ። ሕዚ ካሊብሬሽን ካበይ ኢና ነምፅእ? ክሳብ ሎም እኮ ካብ ጀርመን ኢና ነምፅእ እዚ ክተርፍ ዘለዎም። ስለዚ እቲ ካሊብሬሽን ብምሉኡም ብኢትዮጵያ ክሽፈን ኣለዎም። ሓደ ካሊብሬሽን ትዳልዩ እዩ። ኣብ ቀረባም ዕላው ክንገብሮ ኢና። ኣብዚ ሕዚ እዋን ቤተ ፈተነ ካሊብሬሽን ናብ ስራሕ ንምእታው ምድላው እናተኻየደ ምዃኑ ዝገለጹ እቶም መተሓባበሪ ኣብ ቀረባ ድማ ግልጋሎቱ ንክጅምር ኣፍልጦ ክንህብ ኢና ኢሎም። ሕዚ ብዝተረኸበ ውፅኢት ጥራይ ኢድካን እግርካን ዓፃፂፍካ ኮፍ ምባል ከይኮነስ ኩሉ ግልጋሎት ሙሉእ ንሙሉእ ኣብ ኢትዮጵያ ምሃብ ንክከኣል ተዋዲድካ ምስራሕ ከም ዝግባእ ኣገንዚቦም። ውጤታችን ስነ ልክ ላይ የምናመጣው ውጤት ኣክሬዲቴሽን ናይ የምናመጣው ውጤት ውፅኢትናም ኣብ ኣክሬዲቴሽን ነምፅኦ ውፅኢት ብብርኪ ዓለም ዝምስገን እዩ። ስለዚ ክትኮርዑ ይግባእ። እዚ ውፅኢት ከም እትርእይዎም ዝውዳእ ኣይኮነን። በብእዋኑ ዝበጻሕናሉ ብርኪ እናናድናም ክንከይድ ኢና።